أزي دمتهم دمت سلفن هذا إيرتراي دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرين هذا.com زغر مدبيو أزي دمتهم دمت سلفن هذا إيرتراي سلامتنا يبتحكم كبرى سمعتنا كميكانيكم أزي دمت سلفن هذا إيرتراي نايلو مفنونا كم تلمود بسمناوي في الزامتا زيناك في اللميو سعيبو أبتحتي مسارتاوي رقحيتات نسلفاوي نقحت زبل من نقا قحنا استمهراوي نصحوف كالا يكفالو نيمو داتا خوربالكميو مزانا يتحجوتاتنا أبوت أميم زلو سناي مكتال كونلكم داتا مننا نفلا ما يمدباتنا كسل أقركم سمناوي نتفتات زين መንግስት ግብጽ ተጠቀምት ማህበራዊ ሚዲያታት በፍላይ ድማ ፌስቡክ መንነት ወረቆቶም ከመዝግቡ ዝብል እማመ ከም ዘቅረበ ሲኤንኤን ሓቢሩ በመሰረት እዚ በአባላት ፓርላማ እታ ሀገር ተነዲፉ ኣብ ጋዜጣታት እታ ሀገር ዝቀረበ እማመ ፌስቡክ ጥቅም ዝደሊ ሰብ መንነት ወረቆቱ ኣመዝጊቡ ካብ መንግስቲ ፍቃድ ምዝወሃቦ ጥራዩ ናይ ፌስቡክ ሕሳብ ክኸፍት ዝኽእል ግብጽ ነዚ ምን ተግባር ድማ ከም ፌስቡክን ትዊተርን ዝኣመሰለ ማህበራዊ ሚዲያታት ዝቆጻጸር ዝተራቀቀ ዲጂታላዊ ቴክኖሎጂ ከተተኣቱ ምዃና እዩ ተሓበሬታ ዝጥቀስ እቲ መንግስቲ ኣብ ልዕሊ ፌስቡክ ትዊተርን ምቁጽጻር ምግባር ዝውጥን ዘሎ ንሽበራ ከም ምኽንያት እኳ እንተቕርቦ ህዝቢ አንጻሩ ተቃውሞታትን ናዕብታትን ከይውድብ እቲ ኣውራት ስጋቱ ምዃኑ እዮም ዝተፈላለዩ ወገናት ዝጠቕሱ ኣብ ግብጽ ዝተጓሃረ ህዝባዊ ናዕቢ ብፌስቡክ ዝተወደበ ምዃኑ እዩ ዝንገረሉ ወደብቲ ናይቲ ብተቃውሞ ኤርትራውያን ደለይቲ ለውጢ ዝተሰናኸለ ዋዕላ መናእሰያት ይግደፍ ኣብ ሆላንድ ካብ ምምሕዳር ከተማ ሆልድሆቨን 180,000 ዩሮ ካሳ ከም ዝሓተቱ መርበብ ሓበሬታ ካብታ ሃገር ሓቢረን እተን መርበባት ሓበሬታ ንጠበቃ እቶም ወደብቲ ይግደፍ ብምጥቃስ ኣብ ዘቕረብኦ ዘለዋ ሓበሬታ ከንቲባ ምምሕዳር ከተማ ሆልድሆቨን ዋዕላ መናእሰያት ይግደፍ ክካየድ ምስራዙ ናይ ኣዳራሽን ካልእ ወጻኢታትን ብድምር 180,000 ዩሮ ከሲሮም ኣብቲ ብተቃውሞ ኤርትራውያን ደለይቲ ለውጢ ዝፈሸለ ዋዕላ 540 ደገፍ ካብ ዝተፈላለየ ሃገራት ኤውሮጳ ናብታ ከተማ ከም ዝኣተዉ ዝግለጽ ምምሕዳር ከተማ ሆልድሆቨን ብዛዕባ እዚ ብህግደፍ ቀሪቡ ዘሎ ክሲ ዛጊት ዝኾነ ወግዓዊ ምላሽ ኣይሃበሉን ካብ 13 ክሳብ 17 ሚያዝያ ኣብ ሆላንድ ከተማ ሆልድሆቨን ዝካየድ ዝተወጠነ ዋዕላ መናእሰያት ይግደፍ ዞባ ኤውሮጳ ኣብ ሃገር ዝርከቡ ኤርትራውያን ደለይቲ ዲሞክራስያዊ ለውጢ ድሕሪ ብዘካየድዎ ተቃውሞ ከም ዝፈሸለ ኣይርስዕን ኢትዮጵያ ተበግሶ ናይተን ዋሕስታትን ናብ ናይል ዝፈስስ ሃገራት ስምምዕ ክመሓየሽ ብግብጽ ንዝቐረበ እማመ ነጺጋ እታ ሃገር ነዚ እማመ ከም ዝነጸገት ዝግለጽ ዘሎ ክኢላታት ኢትዮጵያን ግብጽን ሱዳንን ኣብዚ ሰሙን እዚ ኣብ ኣዲስ ኣበባ ድሕሪ ዘካየድዎ ርክብ እዩ ግብጽ ካብቲ ዝቐረበቶ እማመታት ሓደ ናብቲ ብተበግሶ ኢንቴቤ ዝፍለስ ስምምዕ ክትምለስ ዝብል እዩ እንተኾነ ኢትዮጵያ ናብቲ ተበግሶ ንኽትጽምበር ገና ከተማልኦ ዘለዋ ጉዳያት ከም ዘሎ ብምጥቃስ ነቲ ናይ ግብጽ ሓሳብ ጠቕሊላ ኣይተቐበለቶን ናብቲ ናይ ኢንቴቤ ተበግሶ ንኽትምለስ ግብጽ ምስ ሓያሎ ኣባላት ሃገራት ጽዑቕ ዲፕሎማስያዊ ዘመተ ተካይድ ከም ዘላ ዝፍለጥ እዩ ግብጽ ምስ ኡጋንዳ ከተካይዶ ድሕሪ ዝጸንሐ ተኸታታሊ ርክባት ፕሬዚዳንት ኡጋንዳ ዩዌሪ ሙሴቬኒ ግብጽ ናብ ናይ ኢንቴቤ ተበግሶ ክትምለስ ዕድል ክወሃባ ኣብ ዝብል ስምምዕ በጺሑሎ ብዛዕባ እዚ ጉዳይ ንምዝርራብ መራሕቲ ኣባላት ሃገራት ተበግሶ ኢንቴቤ ኣብ ዝቐረበ ኣኼባ ክካየዱ ተኽእሎ ከም ዘሎ ይግለጽ ወሓይዘም ናብ ፈለግኒ ዝፈሳኒ ዝዋስንን 10 ሃገራት ሩዋንዳ ብሩንዲ ዲሞክራስያዊ ሪፐብሊክ ኮንጎ ታንዛንያ ኬንያ ኡጋንዳ ኢትዮጵያ ደቡብ ሱዳንን ግብጽን ዝኾና እንከለዋ 6 ካብዚኣተን ብሩንዲ ኬንያ ሩዋንዳ ታንዛንያ ኡጋንዳ ኢትዮጵያ ሓበራዊ መርገጺ ብምሓዝ ብተበግሶ ኢንቴቤ ዝፍለጥ ስምምዕ ዝኸተማ እየን ካብ ናይል ኣውራ ተጠቀምቲ ዝኾና ሱዳንን ግብጽን ግና ኣባላት እቲ ናይ ኢንቴቤ ተበግሶ ኣይኮናን ንክስነት ስዑድ ዓረብ ኣብታ ሃገር ብዘይ ሕጋዊ መንበሪ ፍቃድ ዝነብሩ ኣስታት 5 ሚልዮን ወጻእተኛታት ንምስዋግ ምድለዋት ተካይድ ከም ዘላ ኣፍሊጣ እታ ሃገር ነዚ ምድለዋት ተካይድ ምህላዋ ዘፍለጠት ሕጋዊ መንበሪ ፍቃድ ኢቃማ ዘይብሎም ወጻእተኛታት ብግዴታ ቅድሚ ምስዋግ ብወለንቶም ክወጹን ዝመደበቶ ናይ 9 መዓልታት ዕድል ክዛዘም ሓደ ወርሒ ጥራይ ተሪፉ ኣብ ዘሎ እዋን እዩ ቤት ምኽሪ ስዑድ ዓረብ ሹራ ካውንስል ብሕጋዊ መንበሪ ፍቃድ ኣብ ስዑድ እናሰርሑ ዝነብሩ ዘለዉ ወጻእተኛታት ክጥረዙ ዝብል እማመ ድሕሪ ምቕራቡ ሕጋዊ መንበሪ ፍቃድ ዘይብሎም ወጻእተኛታት
ወጻእተኛታት ብወለንቶም ክወጹ ካብ 29 መጋቢት ክሳብ 29 ሰነ ዕድል ከም ዝሃቦም ዋጃ ይዝከር። ኣብዚ 9 መዓልታት ብወለንቶም ካብ ስዑድ ዓረብ ዝወጹ ሕጋዊ መንበሪ ፍቃድ ዘይብሎም ወጻእተኛታት ኣብ ካልእ እዋን ብሕጋዊ መገዲ ክኣትዉ ከም ዝኽእሉን ነዚ ናይ 9 መዓልታት ዕድል ዘይተጠቀሙሉ ግና ተታሒዞም ናይ ኣጻብዕቲ ኣሰር ተወሲዱሎም ብሓይሊ ምዝስጎሙ ናብ ስዑድ ዓረብ ዝምለስሉ ዝኾነ ዕድል ከም ዘይህልዎም ሚኒስትሪ ውሽጣዊ ጉዳያት የመልክት። በዚ ናይ ስዑድ ዓረብ ስጉምቲ ኤርትራውያን ዝርከብዎም ሚልዮናት ወጻእተኛታት ክጭለው እዮም። ዜጋታት ፓኪስታን፣ ፊሊፒንስን፣ ባንግላዴሽን፣ ኢትዮጵያን እቶም ኣውራ ግዳያት እዚ ናይ ስዑድ ዓረብ ውሳኔ ዝኾኑ ከም ዝኽእሉ ይግመት። መንግስቲ ኢትዮጵያ ቅድሚዚ ናይዚ ናይ 9 መዓልታት ዕድል ምብቅዑ ኣሽሓት ዜጋታቱ ካብቲ ሃገር ንምውፃእ ጻዕርታት ኣብ ምክያድ ይርከብ። ኣብ ልዕሊ መንግስቲ ኤርትራ ዝተነበረ እገዳ ንኽልዓል ገና ዘይተማልአ ኩነታት ከም ዘሎ ቀዋሚ ወኪል ብሪጣንያ ኣብ ሕቡራት ሃገራት ኣምባሳደር ማቲው ራይክሮፍ ምግላጽ ማዕከናት ዜና ኣንሬ ፕረስ ቲቪ ሓቢራ። እቲ ወኪል ብሪጣንያ ነዚ ዝገለጸ ባይቶ ጸጥታ ሕቡራት ሃገራት ብዛዕባ እገዳ ኤርትራን ሶማልን ኣመልኪቱ ብሮብ 17 ጉንቦት ኣብ ዘካየዶ ዘተ እዩ። ኣብ ልዕሊ ኤርትራውያን ዝተገብረ እገዳ ይለዓል ዶ ኣይለዓልን ኣብ ዝብል ናይ ውሳነ ኣኼባ ምክያዱ ኩሉ ኩነታት ሓድሽቲ ምዕባለታትን ገምጋምን ከም ዘድልዮ ዝሓበረ እቲ ኣምባሳደር ኣባላት ባይቶ ጸጥታ ኣብዚ ነጥቢ እዚ ብውህደት ክሰርሓ ተሓሳሲቡ። ኤርትራ ካብ እገዳ ዘናግፋ ዕማማት ከም ዘሰላሰለት ብመርትዖታትን ኣሰኒያን ተቕሪባ ክዝተየሉ ምዃኑ እውን እቲ ወኪል ብሪጣንያ ጠቒሱ። ባይቶ ጸጥታ ኣብ ልዕሊ መንግስቲ ኤርትራ ዝተነበረ እገዳ ከናውሕ ኣብ ዝሓለፈ ዓመት ኣብ ወርሒ ሕዳር ውሳኔ ኣብ ዝሕለፈሉ 5 ሃገራት ናይ ድምፂ ተዓቅቦ ከም ዝገበራ ዝዝከር እዩ። ኣብ ወርሒ ሕዳር ናይዚ ዓመት እዚ ብዛዕባ እገዳ ኤርትራን ሶማልን ውሳኔ ንምሃብ ዝእክባ ባይቶ ጸጥታ ኢትዮጵያን እትርከበን 5 ሓደስቲ ኣባላት ጸንቢሩሎ። 5 ቀወምትን 10 ከዓ ተካእቲ ወይ ዘይቀወምቲ ብጠቕላላ 15 ኣባላት ሃገራት ዝሓቆፈ ባይቶ ጸጥታ ሕቡራት ሃገራት ኣብ 2009 ከምኡውን ድማ ኣብ 2011 ክልተ እዋን ኣብ ልዕሊ መንግስቲ ኤርትራ ዘንበሮ እገዳ ይለዓል ዶ ኣይለዓልን ኣብ ዝብል ጉዳይ ውሳኔ ንምሃብ ኣብ ወርሒ ሕዳር 2017 ኣኼባ ክካየድ እዩ። ሓድሽ ፕሬዚዳንት ፈረንሳ ኣማኑኤል ማክሮን ኣብ ስልጣን ድሕሪ ምምጽኡ ኣብ ዝቆሞ ሓድሽ መንግስቲ ፍርቂ ካብ ዝበዝሐ ኣባላት ካቢነ ሚኒስትራት እታ ሃገር ደቂ ኣንስትዮ ኮይነን። ወዲ 39 ዓመት ፕሬዚዳንት ኣማኑኤል ማክሮን ንወዲ 46 ዓመት ኤድዋርዶ ፊሊፕ ቀዳማይ ሚኒስትር ክኸውን ኣብዚ ሰሙን እዚ ድሕሪ ምብቅዑ ካብ 22 ኣባላት ካቢነ ሚኒስትራት ከዓ እተን 11 ደቂ ኣንስትዮ ክኾና ተመዚዘን። ሓድሽ መንግስቲ ፈረንሳ ብደቂ ኣንስትዮ ዝተዛነቀ ኮይኑ ዝተፈላለዩ መርገፂታት ዘለዎም ፖለቲከኛታት ሓቂፉሎ። ደቂ ኣንስትዮ ብብዝሒ ኣብ ስልጣን ክመጽእ ኣብ ታሪኽ እዚ ሃገር እዚ ንመጀመርያ እዩ። ኣብዚ ሓድሽ ቆይሙ ዘሎ መንግስቲ ፈረንሳ እቲ ብዕድመ ዝነኣሰ ሚኒስተር ወዲ 34 ዓመት ክኸውን እንከሎ እቲ ብዕድመ ዝደፍአ ከዓ ወዲ 69 እዩ። እዚ ደቂ ኣንስትዮ ንማዕረ ዝተፋረቆን መናእሰያትን ኣብ ማእከላይ ዕድመን ዝርከቡ ሰበስልጣን ዝበዝሑ ሓድሽ መንግስቲ ፈረንሳ ኣብ ወርሒ ሰነ ኣብ ዝካየድ ምርጫ ሃገራዊ ባይቶ ዓብላሊ ኣባላት እንተረኺቡ ኣብ ምሕደራ ቁጠባን ዕዮን ብዙሕ ለውጥታት ክገብር ምዃኑ ተመባፂዩሎ። ዝኸበርኩም ሰማዕትና ንሎም ዓንቲ ዝበልናዮም ዜናታት እዚኦም እዮም ነይሮም። ምስ ተረፉ መደባት ክሓልኩም ድሓን ፀኒሕት كوكوبا والد أتوحالي من وصدكي تتعدلي كوكوبا والد أتوحالي من وصدكي تتعدلي فلاتيا كيلا مهرتي زيت عبي فتصوم بغلتها بهاتي أيقنا بخل زطمت
كم حرلا أنبر مسكنت كوكب أوالي أتوحالي من وسدكي زتعدري كوكب أوالي أتوحالي من وسدكي زتعدري عدتم كل نعاخي وليدا آي قرصي أجري أقايدا كل بقول زغر بإيدا عباي ممهريا مخبري تولدا كوكب أوالي أنت وحالي من وسدكي زتعدري كوكب أوالي أنت وحالي من وسدكي زتعدري حبوس شقير نخلو خالي بخونة تنجيزين زيت دهالي عقاليا نصبح تطمت لزو قالاتا زعنقل كابتني كوكب أوالي أنت وحالي من وسدكي زتعدري كوكب أوالي أنت وحالي من وسدكي زتعدري كابسكم تا
زغبل سبايا هاي بفشغتا صلى الحدارة زي بلا مسلتا خب أوالي أنت وحالي من وصدبكي زتعدري من وصدبكي زتعدري من وصدبكي زتعدري زي أبجوريا خلي سلفن هذا سبوت سلفن هذا إرتراي سبوت سلفن هذا إرتراي አገባባት ምዙዝነት ካብ ፖለቲካዊ መርገጽታትን ፕሮግራምን ሕገ ህንፃን ውሳኔታትን ትካላትን ሙፃእ ምስ ውድባዊ ምዕዝዝነት ዘይሰማዕ እዩ ሓያል ውድባዊ ምዕዝዝነት ዘለዎም ኣባላት ምእንቲ ህላወን ቀጻልነትን ሰልፊ መስዋዕትነት ንምኽፋል ዝያዳ ቁርብነት ዘሎ ስለ ዝኾነ እዩ ሓደ ናይ ኣተሓሳስባ ምዕዝዝነት እዚ ማለት ከዓ መትከላትን ዕላማታትን ሰልፊ ወይ ስነ ሓሳባዊ ወይ ውሳኔታትን ስትራቴጂካውን ምቕባልን ክልተ ስነ ምግባራዊ ምዕዝዝነት ኣካይዱን ኣዘራርቡን ምስ ናይ ሰልፊ ዕዮ ውሳነ ክኸውን ሰለስተ ትካላዊ ምዕዝዝነት ብሰልፋዊ ሰንሰለትን መደብዕዮን ምንጻር ዕማማትን ውሳነታትን ምኽባር ኣገባብ ሓበራዊ ዕዮ ኣገባብ ሓበራዊ ዕዮ ኣብ ትካል ሰፊኑ ዝርከብ ናይ ሰልፊ ስነ ምግባርን ኣብኡ ዝነጥፉ ኣብ ሕትዕዶምን ምስ ካልኦትን ዝህልዎም ክፉት ኣቀራርባን እዩ ነዚ ድማ ከም ዝስዕብ ክግለጽ ይከኣል ሓደ ኣባል ካብ ውሱን ጉዳይ ክገብሮ ዝግብኦን ክገብሮ ዘይግብኦን ክልተ ዘምሕረሉን ዘይምሕረሉን ስነ ምግባር ሰለስተ ክኸውን ዝኽእልን ዘይከውንን ኣርባዕተ ሕጋውን ዘይሕጋውን ሓሙሽተ ስነ ምግባራውን ዘይስነ ምግባራውን ሽዱሽተ ሓራምን ሓላልን ስለዚ ኣብ ጥዑይ ስነ ምግባር ዝተመስረተ መልክዕ ሓበራዊ ዕዮ እንተዘይሃልዩ ናይ ኣባል ናይ ሰልፋዊ ስነ ምግባር በይኑ ክጥዕይ ኣይክእልን እዩ ነዚ ኣብነት ብዝስዕብ ክጠቓለል ይከኣል ሓደ ጽቡቕ ድሌት ክልተ ሕውነትን ፍቕርን ሰለስተ ኣክንዲ ውልቃዊ ረብሓ ሃገራዊ ወይ ሓፈሻዊ ረብሓ ምቕዳም ኣርባዕተ ትምክሕቲ ምውጋድ ሓሙሽተ መስዋዕትነት ሽዱሽተ ምትሕብባር ሸውዓተ ምቕሉልነት ሸሞንተ ጥዑይ ባህጊ ትሽዓተ ካብ ሓሶት ሕሜታን ምጥዋስን ምርሓቕ እዞም ክብርታት እዚኣቶም ብሃይማኖታዊ ወይ ብእስላማዊ ክብርታት ዝርዝር መግለጽታትን ንምዕዛዞም ድማ ዝውቱር ብሁላትን ምቕራብን ይከኣል እዩ ሓፈሻዊ መምርሒታት ስነ ምግባር ሓደ ንመሰረታዊ ዕላማታትን መትከላትን ስነ ሓሳብን ሰልፊ ብንቕሓት ምምዕዛዝ ብውሳነታት ምቕያድን ምክልኻልን ክልተ ኣብ መንጎ ኣባላት ሰልፊ ውሽጣዊ ዘተ ምስፋሕ ናይ ሰልፊ ድኹምጎነታት ምንጻርን ናይ ሰልፊ መምርሒታት መሰረት ብምግባር ፍትሓት ምንዳይ ሰለስተ ንሰልፊ ኣብነት ካልኦትን ምግባር ብፖለቲካውን ውድባውን ልልዩ ምግባር ኣርባዕተ ኩሉ ኣሉታዊ ተርእዮታት ብምፍዋስ ናይ ሰልፋዊ ስነ ምግባር ክብ ምባልን ምምዕባልን ሓሙሽተ ባህሊ ሓፈሻዊ ጥቕምታት ምስራፅን ውድባዊ ኣሰራርሓ ምቁፅፃርን ናይ ስነ ምግባር ሌላን ክልተ ሓሳባቱን ቀዳማይ ተረድኦ ናይ ሰልፊ ምህላው ዝኾነ ሰብ ምስ ካልኦት ሰባትን ከባቢኡን ብምውፃእ ዝጥርዮ ጠባይ ማለት እዩ እዚ ማለት ከዓ ዝኾነ ሰብ ኣብ ምንቅስቃሳቱ ወይ ኣብ ተሓሳስቡ ወይ ኣብ ዘራርቡ ኣብ ስምዒታቱን ዘርዮም ጠባያት እዩ
ክልተ ዓይነት ጠባያት ድማ ኣለዉ። ሓደ ተፈጥሮኣዊ ጠባይ ዝኾነ ሰብ ምስ ካልኦትን ከባቢኡን ንምጥዓዓም ዘርእዮ እኩብ ኣገላልጻን ኣካይዳን እዩ። ክልተ ውድባዊ ጠባይ ዝኾነ ኣባል ኣብ ውሽጢ ሰልፊ ምስ ኣባላት ሰልፊ ብምውፃእ ዘጥርዮ ጠባይ ማለት እዩ። እዚ ማለት ከዓ ዝኾነ ሰብ ኣብ ምንቅስቓሱ ወይ ኣብ ተሓሳስቡ ወይ ኣብ ዘራርቡ ስምዒታትን ዘርእዮም ጠባያት እዮም። ካብዚ ኣመቓቕላ እዚ ዝስዕብ ክጽምዖ ከኣል ሓደ ኣብ ባህሪ ናይ ሰባትን ውልቃዊ ጠባይን ምርኩስ ብምግባር ናይ ሓደ ኣባል ጠባይ ካብቲ ካልእ ክፍለ ይኽእል። ክልተ ውድባዊ ጠባይ ኣባላት ኣብ ውሽጢ ሰልፊ ክዋስኡ ከለዉ ከም ውጽኢቱ ዝረኣዩ። ውድባዊ ጠባይ ካብ ባህርያዊ ጠባይ ይፈላለዩ። እቲ ቀዳማይ ኣብ ውሽጢ ሰልፊ ዝረአ ክኸውን ከሎ እቲ ካልኣይ ድማ ናይ ሰባት ጠባያት ኣብ ሕብረተሰባትን ከባቢን ዝረኣዩ። ሰለስተ ናይ ኣባላት ውድባዊ ጠባያት ብሕግታትን መምርሒታትን ሰልፊ ዝቕየድ እዩ። ካልኦት ኣድላይነት ብውድባዊ ጠባይ ምግዳስ ናይ ውድባዊ ጠባይ ኣድላይነት ንተዓዋትነት ናይ ሰልፊ ኣብ ንጥፈታትን ዓቕሚ ሰብን ምምሕያሽን ኣካይዱን ስለ ዝምርኮስ ኣባል ሰልፊ ኣብ ውሽጢ ሰልፊ ዘካይዶም ንጥፈታት እዩ። ብዛዕባ ሰልፊ ዝምልከት ሓደ ጠባያት ምምሕዳርን ዕላማ ሰልፊ ብዘዕውት መንገዲ ምውጃህን ነቲ ዘድሊ ጠባይ ብኣወንታ ምድጋፍ ሕጋጋትን መምርሒታትን ሰልፊ መሰረት ብምግባር ድማ ጉድለታት ምእራም እዚ ከዓ ኣብ ምርግጋጽ ዕላማታት ሰልፊ ኣበርክቶ ዝገብር እዩ። ክልተ ናይ ኣባላት ሰልፊ ጠባያት ንምዕባይን ምዕባልን ዝዓለም ስትራተጂ ንምዕባል ሓይሊ ሰብ ንምሕንጻጽ የኽእሎ። ብዛዕባ ውልቀ ኣባል ኣብ ውሽጢ ውድብ ሓደ ናይ ኣባል ጠባይ ምፍላጥ ንብዙሕ ነገር ይሕግዝ እዩ። ገለ ካብኡ ብጥዑይ ስነ ምግባር ብምእዛዝን ኣብ ርክክባትን ንጥፈታትን ኣባል ዘጸልምን ወይ ብኣሉታዊ ተጽዕኖታት ዘሳጥሕን ጌጋ ምድሓንን እዩ። ክልተ ጥዑይ ስነ ምግባር ንዓቕምታት ውልቀ ሰብ ይዕብን ኣብ መዓልታዊ ህይወቱ ብኣወንታ ይንጸባረቕን። ኣከባቢ ወይ ሓፋሽ ሰልፊ ብውድባዊ ስነ ምግባር ምግዳስ ንኸባቢ ወይ ንሓፋሽ ብደቂቑ ምፍላጥ ይሕግዝ። ንረብሓታት ሰልፊ ዘይጋጭኦ ጠለባት ሓፋሽ ብምምላስ ንኣወንታዊ ንጥፈታት ኣብ ምድጋፉን ይሕግዝ እዩ። ከምኡውን ቀጥታዊ ይኹን ብዘይቀጥታዊ ኣሉታዊ ኣሰራት ንምግታእ ይሕግዝ እዩ። ሰልፋዊ ንጥፈታት ግርጭታት ካብ ዓመፅ ወይ ብሓይሊ ዝግበሩ መልክዓት ቃልሲ ሓደ እዩ፣ ኣሉታዊ ድማ እዩ። ቀዳማይ ተረድኦ ግርጭት ወይ ኣሉታዊ ምንቅስቓስ ግርጭታት ሓደ መልክዕ ናይ ስነ ምግባር እዩ። ተረድኦ ግርጭት ብዝቐለለ ትርጉሙ ከም ዝስዕብ እዩ። ሓደ ኣብ መንጎ ኣባላት ሰልፊ ወይ ኣብ ውሽጢ ኣፈላላይ ምህላው። ክልተ ኣብ መንጎ ትካልን ኣባላትን። ሰለስተ ኣብ መንጎ ሰልፍን ካልእ ሰልፍን። ሳልሳይ ኣብ መንጎ ሰልፍን ካልእ ሰልፊ ወይ ውድብን ዝህሉ ግርጭት ናይ ሓበራዊ ረቑሒ ንምብጻሕ ብዘተ ዝፍታሕ እዩ። ኣብ ቀዳማይን ካልኣይን ብምትኳር ኣብ ውሽጢ ሓደ ሰልፊ ኣብ መንጎ ትካልን ኣባላትን ግርጭት ምፍጣር ብዛዕባ እዚ ናይ ምምሕዳር ስነ ጽሑፋት ክልተ ዓይነታት ተረድኦታት ከም ዘለዉ ይግለጹ። ሓደ ዘልማዳዊ ናይዚ ክላሲካዊ ክልሲ ሓሳብ እዚ ዋናታት ውሽጣዊ ሰልፋዊ ግርጭት ንዕላማታት ሰልፊ ዘዕንቅፍን ዘየድላይን ከም ምዃኑ መጠን ናይ ውሽጢ ውድብ ትካላት ፃዕርታት ዝብትንን ኣብ መንጎ ደረጃታት ምትሕብባርን ዘጉድልን ሓበራዊ መንፈስ ዘዳኽምን ይብልዎ። በዚ ተረድኦ እዚ ሰልፋዊ ግርጭት ኣሉታውን ዘየድማዕን ዘይጥዑይን እዩ። ብዝተኻእለ መጠን ንወጥርን ስግኣትን ንምግታእ ካብኡ ምርሓቕን ይግባእ። ከምኡውን ጥዑያት ኣባላት ብምሕራይን ስልጠናታት ብምክያድን ዕማማት ብምንጻርን ዳግመ ስርዓት ምክያድን ብዝተኻእለ መጠን ብዝተሓተ ደረጃ ምቅላሉ ወይ ምውጋዱን። ክልተ ዘመናዊ ክልሲ ሓሳብ ገለ ተመራመርቲ ብዛዕባ ግርጭታት ኣብ ልምዳውያንን ዝያዳ ዝተሓደሰን ዝተቐየረን ተረድኦ ኣለዎም። ንሶም ድማ ንግርጭታት ናብ ክልተ ይመቕልዎ። ንሱ ድማ ኣዕናውን ኣድማዕን ወይ ኣውንታውን ይብልዎ።
أونتاوي ግርጭት ሰልፋዊ ሕጋጋትን መምርሒታትን መሰረት ብምግባር ሓፈሻዊ ረብሓ ልዕሊ ውልቃዊ ረብሓ ብምስራዕ ውድብ ንምዕባልን ምድንፋዕን ውሽጣዊ ዝምድናታቱ ንምሕያልን ዝዓለመ ዝገብር ግርጭት እዩ። እቲ ኣወንታዊ ምስ ናይ ኣባላት ሰልፊ ምጥፋት ዝተኣሳሰር ንሰልፊ ዘማዕብልን ዘድምዕን እዩ። ኣሉታዊ ግርጭት ምስ ናይ ዕዮ ሰልፊ ዝስራዕ ሕጋጋትን መምርሒታትን ዘይሳነን ውልቃዊ ረብሓ ኣብ ልዕሊ ናይ ሓፋሽ ረብሓ ዝሰርዕን ኣብ ሓይልን ሓድነትን ሰልፊ ብኣሉታ ዝጸሉን እዩ። ዓይነት ግርጭት ዘነጽሩ ሓያሎ ምልክታትን ስነ ምግባርን ውልቀ ሰባትን እኩባትን ይረኣዮም። ኣብ ሰልፊ ኣሉታዊ ጽልዋ ካብ ዘንብሩ ኣዓናዊ ግርጭታት ገለ ንምጥቃስ ሓደ ናይ ኣፈላላይ ናብ ውልቃዊ ግርጭት ምስግጋር ክልተ ኣብ ልዕሊ ካልእ ወገን ምዕዋት ከም ውልቃዊ ዝንኡ ምርግጋጽ ምሕሳብ ሰለስተ ናይ ካልእ ወገን ክብሪ ዕዮ ንምንኣስ ጌጋታት ምህዳን ኣርባዕተ ዝተፈላለዩ ወገናት ሓደ ነቲ ካልእ ዘናሹ ፕሮፓጋንዳን ቤላቤሎን ኣብ ጎደናታት ምዝርጋሕ ሓሙሽተ ግርጭት ካብ ሰልፊ ሰጊሩ ኣብ ጎደና መዛረቢ ዝኸውን በዚ ከዓ ጻዕር ናይ ሰልፊ ኣብ ክንዲ ኣሰራርሓ ሰልፊ ንምዕባል ዝጽዕር ኣብ ውሽጢ ግርጭታት ምፍታሕ ይጽመድ ከምዚ ዓይነት ግርጭት ድማ ንኩሉ ዓቕምታትን ትካላትን ሰልፊ ሓሊፉ ስለ ዝሕዝ ዓናዊ ግርጭት ይበሃል። ካልኣይ ናይ ክልተ ሸነኻት ግርጭታት ንምምሕዳር ብመጀመርታ ግርጭት ምልላይ ድሕሪኡ ንምፍዋሱ ብትግሃት ምስራሕ ኣብ ግብራዊ መዳይ ብርክት ዝበሉ ኣገባባት ምሕደራ ግርጭት ስለ ዘለው ካብኡ ከዓ ገለ ምጥቃስ ሓደ ካብ ምሕደራ ኣገባብ ወፃኢ ኣፈታትሓ ግርጭት ውድባዊ ትካል ነቲ ናይ ግርጭት ጉዳይ ክመያየጠሉ ዘይምድላይ ናይ ግርጭታት ምፍታሕ ድልየት ዘይምህላውን ዕላማታት ሰልፊ ዝዕንቅፍን ንሰልፊ የፍሽልን እዩ። ክልተ ቀልዓለማዊ ኣገባብ ኣፈታትሓ ግርጭት ናይ ግርጭታት ምኽንያታትን ጽልውን እንከየልዓልካ ንወጥርታት ብምንኣስ ግዜ ወሲዱ ከም ዝሓልፍ ብምውሳድን ክልቲኦም ተገራጨውቲ ወገናት ክተሓባበሩን ምጽዋዕ እዩ። እዚ ኣገባብ እዚ ክልቲኦም ወገናት ንግዚኡ ስምዒታቶም ክሓብኡን ኣብ ካልእ እዋን ንኣሰራርሓ ውድብ ዝያዳ በዝሓሲ ክነጥቡን ዝገብርን እዩ። ሰለስተ ስነ ምግባራዊ ኣፈታትሓ ግርጭት ቀዳማይ ሽግር ምንጻር ናይ ግርጭትን ክብደቱን ምኽንያታቱን ሸነኻቱን ጽልኡ ኣብ ልዕሊ ሰልፍን ምንጻርን ኣገዳሲ እዩ። ምኽንያቱ ምንጪ ናይ ግርጭት ከምቲ ብደገ ዝርአ ዘይክኸውን ስለ ዝኽእል። ካልኣይ ብመንገዲ ምንጻር ዓይነት ግርጭት ሃናፂ ወይ ዓናዊ ምፍላጥ ይከኣል። እንተደኣ ሃናፂ ኮይኑ ኣካይዳ ሰልፊ ብምእራምን ምድማዕን ዝፍወስ እዩ። እንተደኣ ኣፍራሲ ኮይኑ ብሕጋጋትን መምርሒታትን ስጉምታት ምውሳድ ዘድሊ እዩ። ስፖርት ሰልፍና ናይ ኤርትራ መደምደምታ ናይ ዛውረቕ እዚኣ ዕላማ ምስቲ ናይ ሕብረተሰብናን ክብደት ዝጽበየና ዘሎ ሃገራዊ ግደን ብዝሰማዕ ኣገባብ ናይ ሰልፍና መሪሕነትን ካድራትን መሰረታትን ንቕሓት ክብ ምባል እዩ። ሰልፍና ንቕድሚት ምግስጋስ ምርጫ ንኽኸውን ይግባእ። ሰልፍና ምስቲ ኩሉ ዝገጥሞ ብድሆታት ክጸንዕ ምኽኣሉ ተሰኪምዎ ዘሎ ረዚንን ትርብን ሓላፍነት ናይ ሃገራውን ብሄራውን ዕላማ ራእያን ናይ ቅንዕና ምስክርነቱን እዩ። ፈጻሚ ቤት ጽሕፈት ሰልፍና ህዳይ ኤርትራ እዚ ኣብ ዙርያ ክልል ሰልፍና ህዳ ስፖርት ሰልፍና ህዳ ኤርትራ እዩ። ስፖርት ሰልፍና ህዳ ኤርትራ ድስኩላት ኣለውና ተጓራት ድስኩላት ዝጠስጠሱ ምራን ቁራብዓት ግራውቶም ጨዳት ነቃዓት ዘይጸረዩ ተስቶት ዝራብዓት ደቂ ታሕሳስ ዘይጠዓሙ መዓት ተበለልቲ ከም ዶሮና ርስሓት
ተወልወልቲ ኣብ ሰዓት ትወንገጾም ጨፈቓ ገዓት ሓቦ ኣልቦ ዘይብሎም ለዓት መዳምቕቲ ዝፈሸለ ስርዓት ኩዱም ዝበሉ ኸም ሕጹነት መርዓት ካብ ዝባንካ ዘይወርዱ መንደዓት እንተለዉ ሓሙ ኽሽቲ ቕርዓት እንተ ሞቱ መራግፍቲ ንብዓት ካብዚኦምሲ ኣይትጸበ ኹርዓት ዝኸበርኩም ሰማዕትና ናይ ሎማዓንቲ ፈነውና በዚ ኣዚምና ኣለና ድሓንቀን እዩ